ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ንሎሚ ረቡዕ 12 ጥቅምቲ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቕድም። ብኦንላይን መጥቃዕቲ ዝበጽሖም መንእሰያት ሽወደን ቁጽሮም እናወሰኸ ምምጽኡ ተገሊጹ። ኮሜድያን ኣል ፒቸር ናብ መድረኽ ተቐልቂሉ። ኣብ ልዕሊ ሩስያ ተወሳኺ ፖለቲካዊ እገዳታት ክግበር ጻውዒት ቀሪቡ። ናይዚኦምን ካልኦትን ዜናታት ዝርዝራት ኣስዒብና ክነቕርበልኩም ኢና። ደጊምና ንምክትታልኩም ንዕድም። ቁጽሪ ናይቶም ብኢንተርነት መጥቃዕቲ ዝበጽሖም ካብ 12 ክሳብ 19 ዝዕድሚኦም ኮተቴ ሽወደን ወሲኹ ምህላው ትካል ኢንተርነት ሽወደን ኣብ ዘውጽኦ ጸብጻብ ኣመልኪቱ። ብዙሓት መሓዙታ ግዳያት መጥቃዕቲ ኢንተርነት ከም ዘሕለፋ 19 ዝዕድሚኣ ኤባ ኖርድቫል ኣብቲ ጸብጻብ ገሊጻ ኣላ። ብዘይካዚ ኩሎም ተጠቀምቲ ኢንተርነት ሕሳብ ማሕበራዊ ሚድያ ከም ዘለዎምን ሲሶ ዝኾኑ ኸኣ ናይ ስእለ ጽዩፍ ማለት ፖርኖግራፊ መርበባት ከም ዝኸፍቱን እቲ ጸብጻብ ወሲኹ ኣመልኪቱ ኣሎ። ሽወደናዊ ኮሜድያን ኣል ፒቸር ብምኽንያት ለበዳ ኮቪድ-19 ን2 ዓመታት ካብ ቀጥታዊ መድረኽ ተኸዊሉ ድሕሪ ምጽናሕ ሕጂ ተቐልቂሉ ኣሎ። ኣብ ብሪጣንያ እተወልደን ኣብ ኒውዚላንድ ዝዓበየን ፒቸር ኣብ 2010 እዩ ናብ ሽወደን ኣትዩ። ድሕሪ እዚ ብፍላይ በቶም ኣብ ቴሌቪዥን ሽወደን ዘቕርቦም ዝነበረ ኮሜዲታት ብዙሕ ተፈታውነት ከም ዝረኸበ ዝፍለጥ እዩ። ን2 ዓመታት ዝኣክል ኣብ ቤተይ ኮይነ ዲጂታላዊ ኮሜዲ እሰርሕ ነይረ። ዝሓለፈ 2 ዓመታት ማንም ተዓዛባይ ኣይረኣየንን ክብል ፒቸር ገሊጹ ኣሎ። ሚኒስትሪ ማሕበራዊ ጉዳያት ፊንላንድ ንማዕድን ኣዮዲን ኣመልኪቱ ዘውጽኦ መምርሒታት ምምሕያሹ ተገሊጹ። እዚ መምርሒ መጥቃዕቲ ጸርጊ ራድየሽን ንምክልኻል ተባሂሉ ኣብ ፈለማ 2002 ዝወጸ ኮይኑ፣ ብመሰረት እቲ ኣብ 2017 ብውድብ ጥዕና ዓለም WHO ዝወጸ ለበዋ ኣጠቓቕማ ኣዮዲን ከም እተመሓየሸ ዝፍለጥ እዩ። ኣብ ትካል ኑክሌራዊ ጸዓት ሓደጋ ምስ ዝኽሰት ናብ ኣከባቢ ሬድዮ ኣክቲቭ ኣዮዲን ብምፍናው ኣብ ጽኪ ጉዕጉዕቲ ክእከብ ከም ዝኽእል ጥዕናዊ ጸብጻባት የመልክቱ። እዚ ብፍላይ ኣብ ህጻናት መንሽሮ ጉዕጉዕቲ ከም ዘስዕብ እዩ ዝግለጽ። ዕድሚኦም ልዕሊ 40 ዝኾኑ ዓበይቲ ሰባት በቲ ሓደ ወገን ሓደጋ ጸርጊ ምስ ዘጋጥም ከኒና ኣዮዲን ክወስዱ ከም ዘየድልዮም እዚ ብውድብ ጥዕና ዓለም ዝወጸ ለበዋ ኣተሓሳሲቡ ኣሎ። ሓደጋ ጸርጊ ምስ ዘጋጥም ኣብ ውሽጢ ቤት ብምእታው መባእታዊ ጥንቃቐ ምግባር ኣዝዩ ውጽኢታዊ ኣገባብ እዩ ዝበለ እቲ ለበዋ፣ ዕድሚኦም ትሕቲ 40 ዝኾኑን ነፍሰ ጾራትን ግና ከኒና ኣዮዲን ክወስዱ ከም ዘለዎም ገሊጹ ኣሎ። ኢንዱስትሪታት ከርሲ ገረብን ወረቐትን ሽወደንን ፊንላንድን ዝለዓለ መኽሰብ ይረኽባ ምህላውን ውድብ እዞም ኢንዱስትሪታት ስኮጊንዱስትሪን ገሊጹ። ናይ ባዕለን ጸዓት ዘፍርያ ኩባንያታት ምስተን ኣብታ ኣህጉር ዝርከባ ገዚፍ ጸዓት ኤሌክትሪክን ጋዝን ዘህልኻ ኩባንያታትን ክወዳደራ ብልጫ ከም ዘለወን ዝገለጸ ጸብጻብ ሬድዮ ሽወደን፣ ምሕሳር ባጤራ ሽወደን ክሮና ንሰደድ ሽወደን ኣርባሒ ኮይኑ ምህላው ወሲኹ ኣመልኪቱ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ሩስያ ብቕድሚ ትማል ሶኑይ ኣብ ዩክሬን ድሕሪ ዘካየደቶ መጥቃዕቲ፣ ፕረዚደንት ዩክሬን ቮሎዲሚር ዘለንስኪ ኣብ ልዕሊ ሩስያ ተወሳኺ እገዳታት ክግበር ጸዊዑ። ኣብዚ ግብረ ሽበራዊ ማዕበላት ክብል ዘለንስኪ ዝጸውዖ መጥቃዕቲ ብውሕዱ 19 ሰባት ክሞቱ እንከለዉ፣ ብርክት ዝበሉ ድማ ቆሲሎም ኣለዉ። ድሕሪ እዚ መጥቃዕቲ፣ ሃገራት ምዕራብ ኣብ ልዕሊ ሩስያ ፖለቲካዊ ጸቕጢ ንምግባርን ንዩክሬን ንምሕጋዝን ሓድሽ ኣገባብ ክባላሓታ ዘለንስኪ ጸዊዑ ኣሎ። ንሱ ብሰሉስ ምስ መራሕቲ G7 ድሕሪ ዝገበሮ ናይ ኦንላይን ኣኼባ እዩ ነዚ ጻውዒት ኣቕሪቡ ዘሎ። ኣብዚ ቀጽሪ ዝምደባ ሃገራት ካናዳ፣ ፈረንሳ፣ ጀርመን፣ ኢጣልያ፣ ጃፓንን ኣሜሪካን ክንዲ ዝወሰደ ይውሰድ ንዩክሬን ፋይናንሳዊ፣ ሰብኣዊ፣ ወታደራዊ፣ ዲፕሎማስያውን ሕጋውን ደገፈን ክቕጽላ ምዃነን ቃል ኣትየን ኣለዋ። እምበኣር ክቡራት ሰማዕትና፣ ንሎሚ ረቡዕ 12 ጥቅምቲ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም ኣዚና ነመስግን። ሰላም።